ሃሌሉያ፣ ሃሌሉያ፣ የሱስ ጎይታ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ክበር የሱስ። ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። ሃሌሉያ። ናይ እግዚኣብሔር መንፈስ ኣብ ማእኸልና ኣሎ። ሃሌሉያ። እግዚኣብሔር ክረድኣና፣ ሃሌሉያ፣ ከበርትዓና ንሱ እሙን እዩ። እግዚኣብሔር ይመስገን። ብየማነይቲ ቅልጽም ኢዱ ድማ ክድግፈና ህያው እዩ እግዚኣብሔር። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። የሱስ ጎይታ እዩ። ሃሌሉያ። እግዚኣብሔር ኣብ ጉባኤና ኣሎ። ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ዕድመ ሂብና፣ ጥዕና ሂብና፣ ሰላም ሂብና፣ ነዚ ክንርኢ ዘብቅዓና እግዚኣብሔር ንሱ ህያው እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር በዚ ዓመት እዚ ከም ዝረድኣና እሙን እዩ። እግዚኣብሔር ይመስገን። እቲ ዘሳገረና ከምቲ ንደቂ እስራኤል፣ ሃሌሉያ፣ በኽናፍ ንስሪ ተሸከምኩኻ ዝበሎ፣ ሃሌሉያ፣ ኣብ ምድረ በዳ ከይጸምእ ማያት ካብ በኻውሕ እናውፅአ፣ ሃሌሉያ፣ ንህዝቡ ናብቲ መዓርን ጸባን ዝውሕዝ ዘብጽሐ እግዚኣብሔር፣ ኪዳኑ ዘይጠልም ኣምላኽ ተሸኪምና ኣብዚ ዕለት እዚ ስለ ዘብጽሐና ክብሪ ንስሙ ይኹን። ሃሌሉያ። ንእግዚኣብሔር ንወድሶ። ሃሌሉያ። ከም ኣምላኽና ዝበለ የለን፣ ከም ንጉስና ዝበለ የለን፣ ከም መድሓኒና ዝበለ የለን። እግዚኣብሔር ይመስገን። ሃሌሉያ። እዚ ዓመት እዚ፣ ሃሌሉያ፣ ናይ ዓመት ክብሪ እግዚኣብሔር ይመስገን። እግዚኣብሔር ብክብሪ ከሰጋግረና እሙን እግዚኣብሔር ይመስገን። ብሽም የሱስ ክርስቶስ ጎይታ ነመስግነካ ኣለና። ኣብዚ ብጽሕኻና ኢኻ እግዚኣብሔር ኣምላኽ፣ ረዲእኻና ኢኻ እግዚኣብሔር ኣምላኽና፣ ረዲእኻና ኢኻ መንፈስ ቅዱስ። ሃሌሉያ። ክብሪ ንዓኻ ንበካ ኣለና ኣቦ። ካብቶም እኽሎምን ወይኖምን ምስ በዝሐ ዝሕጎሱ ኣብሊጽካ ሓጎስካ ኣንበርካ እግዚኣብሔር። ሓጎስካ ኣንበርካ መንፈስ ቅዱስ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ ሃሌሉያ። የሱስ፣ ሃሌሉያ፣ ንባርኾ ነቲ ስምካ። ክብሪ ንጎይታ ይኹን። ሃሌሉያ። ኣብ ቃል ኣምላኽ ከነንብብ ኢና። ዘስተንክር ቃል፣ ሃሌሉያ። ኣብ ወንጌል ማቴዎስ ከነንብብ ኢና። እግዚኣብሔር ይመስገን። ሻምናይ ምዕራፍ ካብ ቁጥሪ 5፣ ጥቕሲ 5 ዘሎ ንታሕቲ ጀሚርና ከምዚ ዝብል ቃል ኣሎ። ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ኸኣ፣ "ጎይታይ፣ ቆልዓይ መጻጉዕ ኣብ ገዛይ ወዲቑ፣ ብዙሕ ከኣ ይቕንዙ ኣሎ" እናበለ ለመኖ ኢሉ። ሃሌሉያ። የሱስ ድማ፣ "እኔኹ መጺኹ ክሕውዮ እየ" በሎ። እቲ ሓለቓ ሚእቲ ኸኣ ከምዚ ኢሉ መለሰ፣ "ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ። ኣነ ኸኣ ኣብ ትሕቲ ግላኻ፣ ኣብ ትሕቲ መላኺ ዝገዝእ ብዙሓት ብትሕተይ እውን ጭፍራ ዘሎኒ ሰብ እየ እሞ፣ ነዚ ኪድ እብሎ ይኸይድ፣ ነቲ ሓደ ኸኣ፣ ነቲ ካልኣይ ካልእ ከኣ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ።" የሱስ ሰሚዑ ኣስተንከረ፣ ነቶም ዝስዕብዎ ዘበሉ ድማ በሎም፣ ከምዚ በለ፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኣኹ ብሓቂ እብለኩም ኣለኹ። ካብ ምብራቕ፣ ካብ ምዕራብ ብዙሓት ክመጹ እዮም፣ ኣብ መንግስቲ ሰማያት ከኣ ምስ ኣብርሃም፣ ይስሐቅ፣ ያዕቆብን ኣብ መኣዲ ክቕመጡ እዮም። ደቂ መንግስቲ ግና ናብ ወጻኢ ጸልማት ክድርበዩ እዮም። ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ እብለኩም ኣለኹ። ናይዚ ሓለቓ ሚእቲ ዝገርመኒ፣ የሱስ ክርስቶስ ናብ ቤቱ ክመጽእ ከማንሲ ፍቓደኛ ኣይኮነን። ህይወቱ ምስ ረኣየ፣ ሓለቓ እኳ እንተኾነ፣ ኣብ ልዕሊ ብዙሓት እኮ ተሸመ እንተኾነ እኳ፣ ነቲ ሽመቱን ነቲ ልዕልንኡን ኣይረኣየን። ኢልዎ ግን ንጎይታይ፣ "ንስኻ ናብ ቤተይ ክመትበጽእ ኣነ ብቑዕ ኣይኮንኩን" ኢሉ ርእሱ ትሕት ኣቢሉ። ሃሌሉያ። በዚ ዘመን እዚ ርእስና ትሒትና ናብ እግዚኣብሔር ንጽግዓሉ፣ ናብ እግዚኣብሔር ንቐርበሉ ዓመት ይኹን ብሽም የሱስ። ንዕኡ እንደልየሉ፣ እምነትና ድማ፣ ሃሌሉያ፣ ዝጸንዓሉ። እዚ ባርያ እዚ እንድሕር ደኣ ርኢናዮ፣ እዚ ሓለቓ ሚእቲ ንብዙሓት እንዳኣዘዘ ከሎ፣ እቲ ምትሓትን ግን ኣይገደፈን። ኣብ ቅድሚ ጎይታ ቀሪቡ ግን ትሕት ዝበለ እዩ። እምነቱ ኸኣ ይገርመኒ። "ከይከድካ ከለኻስ ክትሕውዮ ትኽእል ኢኻ" ኢሉ ዓባይ እምነት ድማ ተዛሪቡ። ስለዚ፣ ሃሌሉያ፣ ኣሕዋተይ፣ ኣዚና ንጎይታ ክንኣምኖ ይግብኣና። ንጎይታ ብትሕትና ጽቢቕና ክንጽግዖ ይግብኣና፣ ኣሕዋተይ፣ ሃሌሉያ። ኣምላኽና ኣስተንኪሩ፣ ሃሌሉያ ኢሉ። ብዙሓት ሰባት እዚኦምስ ናብ መንግስተ ሰማይ ዶ ክኣትዉ እዮም ደይ ትብሎምስ መንግስተ ሰማያት ትረኽቦም ኢኻ። ዝገርም ነገር እዩ። ስለዚ ኣብ ቅድሚ ኣምላኽ ትሕት ኢልና እምነትና ኣዕቢና ኣብ ቅድሚ ኣምላኽ ክንመላለስ እግዚኣብሔር ይርድኣና። ሃሌሉያ፣ ሃሌሉያ። ኣምላኽና እሙን እዩ። እግዚኣብሔር ይመስገን። ንልብና ዝፈልጥ ንውሽጥና ዝርዳእ እዩ። እግዚኣብሔር ይመስገን። ሃሌሉያ። ክብሪ ንስምካ ይኹን እግዚኣብሔር። ክብሪ ነቲ ዓቢ ስምካ ይኹን ኣቦ። ሃሌሉያ። የመስግነካ ኣለኹ። ስምካ ይባረኽ። ኣሜን፣ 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 ኣሜን። ኣሜን፣ ኣሜን። እስኪ ክብሪ ንሃቦ ንጎይታ። ሃሌሉያ። ሃሌሉያ። ኣንደይ ግሩም ስም እዩ ዘለካ የሱስ፣ ክንደይ ግኑን ስም እዩ ዘለካ የሱስ፣ ክንደይ ግኑን ስም እዩ ዘለካ የሱስ፣ ክንደይ ስልጡን ስም እዩ ዘለካ የሱስ። ስምካ ዝፈስስ ቅብኢ ኣለዎ። ስምካ ዘናግፍ ሓይሊ ኣለዎ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ፣ ፍትው ፍትው ዘብለካ፣ ኣብ ኩሉ ዘብለካ። ስምካ እስኮን ኣብ ኩላ ምድሪ ክንደይ ክንደይ ዓብዩ። ኦ፣ ስምካ እስኮን ኣብ ኩላ ምድሪ ክንደይ ክንደይ ዓብዩ። የሱስ፣ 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 የሱስ። ስምካ ዘናግር ሓይሊ ኣለዎ። ስምካ ዝፍውስ ሓይሊ ኣለዎ። ኣሜን። ስለዚ እየ ፍትው ፍትው ዘብለካ፣ ካብ ልቢ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ኣሜን። ሃሌሉያ፣ ሃሌሉያ፣ የሱስ ጎይታ ኢኻ። ነመስግነካ ኣለና እግዚኣብሔር። ነቲ ዝተቐብአ ስምካ ንጽውዖ ኣለና ኣቦ፣ ሃሌሉያ። ነቲ ዘናግፍ ስምካ ንጽውዖ ኣለና መንፈስ ቅዱስ። በዚ ዕለት እዚ ወእግዚኣብሔር ንስምካ ንእውጅ ኣለና ጎይታ የሱስ። ነዚ ዓመትና እዚ ወእግዚኣብሔር ብበረኸት ወእግዚኣብሔር ኣምላኽ፣ ሃሌሉያ፣ ብፈውሲ፣ ብምጽንናዕ ወእግዚኣብሔር ኣምላኽ ከለና ዘበለ ዝፍትሓሉ፣ ኣዚና ናባኻ ንጠብቀሉ ክኸውን ጎይታ የሱስ ንጽሊ ኣለና። ሃሌሉያ። ወእግዚኣብሔር ዓመታትና ውሰዶ፣ ዘመናትና ክበረሉ እግዚኣብሔር የሱስ። ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ ሰሪብካዮ ምሳኻ ውዒለ፣ ከም ጥዑም መዓር ጸባ ከም ቅዱስ ሽቶ፣ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ፣ ኩሉ ግዜ ሰላምካ ገርመኒ፣ ኩሉ ግዜ ኢኻ ተደንቐኒ። ሃሌሉያ። ኢየሱስ ንስኻ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይ ክንታያ ዝራሕራሕካለይ እናሓደረ የደንቐኒ ካብ ሞት ምትራፈይ። ኩሉ ግዜ ምድሓንካ ገርመኒ፣ ኩሉ ግዜ ኢኻ ተደንቐኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜ ኢኻ ተደንቐኒ። ርእይ ኣቢለካ ክምለስ ኢለ፣ ልበይ ሰሪብካዮ ምሳኻ ውዒለ፣ ከም ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ኩሉ ግዜ ፍቕርኻ ገርመኒ፣ ኩሉ ግዜ ኢኻ ተደንቐኒ፣ ኩሉ ግዜ ሰላምካ ገርመኒ፣ ኩሉ ግዜ ኢኻ ተደንቐኒ። ተገሪመየ፣ ኣነስ ተገሪመየ፣ ግብርታትካ ኣምላኸይ ተገሪመየ፣ ተደኒቐ፣ ኣነስ ተደኒቐየ፣ ግብርታትካ ኣምላኸይ ተደኒቐየ፣ ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸይ ተገሪመየ። ኦ የሱስ፣ ብግብርታትካ ተገሪመ፣ ብግብርታትካ ሃሌሉያ፣ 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 ሃሌሉያ። ግብርታቱ ዘደንቕ እግዚኣብሔር፣ ሃሌሉያ። ኣባና ዘለዎ ፍቕሪ ፍሉይ ዝኾነ ኣምላኽ፣ ዕቤቱ ዘይውዳእ፣ ሃሌሉያ። ክብሪ ንስሙ ይኹን፣ ሃሌሉያ። ስሙ ንጸውዓዮ። ሃሌሉያ። ዘናግፍ ስም እዩ። ሃሌሉያ። ኢየሱስ፣ ዓብዩ ስምካ፣ ግሩም እዩ ስምካ፣ ጽኑዕ እዩ ስምካ፣ ዓብዩ ስምካ። ኦ ኢየሱስ፣ ጽኑዕ እዩ ስምካ፣ ዓብዩ ስምካ። ተገሪመ እየ ብግብርታትካ። ኣሜን፣ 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 ኣሜን። ክብሪ ንጎይታ ይኹን። ሃሌሉያ። ኣምልኾ ንዕኡ እዩ። እግዚኣብሔር ይመስገን። ሃሌሉያ። ዝተቐብአ ስም፣ ዘናግፍ ስም፣ ብርቱዕ ዝኾነ ስም። ሃሌሉያ። ንጸላኢና ንወቕዓሉ ስም። ሃሌሉያ። ኣብ ሕማምና ኩሉ ንፍወሰሉ ስም። ሃሌሉያ። ሽሙ ብሩኽ ይኹን እግዚኣብሔር። ሃሌሉያ። ኣምላኽና ዓብዩ እዩ። ሃሌሉያ። ደጊምና ንእግዚኣብሔር ከነመስግኖ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ተመስገን። ንሞተይ ብሞቱ ቀይሩ፣ ንማሰርተይ ብማሰርቱ ለዊጡ፣ ዕዳ ደም ጽሕፈተይ ዓሚኹ፣ ነቲ ኸመንኒ ምልክት መሊኹ፣ ዓወት ኣዕቲሩኒ ውግኣይ ተዋጊኡ፣ ዝብሎ እንታይ ኣሎ ክዝምር ብኣግኡ፣ በቲ ዝህበኒ ዝረኸብኩ ካብኡ። ሃሌሉያ። ንሞተይ ብሞቱ ፈጢሩ፣ ማሰርተይ ብማሰርቱ ለዊጡ፣ ዕዳ ደም ጽሕፈተይ ዓሚቑ፣ ነቲ ዝመልከኒ ብስልጣን መሊኹ፣ ዓወት ኣዕቲሩኒ ውግኣይ ተዋጊኡ፣ ዝብሎ እንታይ ኣሎ ክዝምር ብኣግኡ፣ በቲ ዝህበኒ ዝረኸብኩ ካብኡ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት፣ ጨድር እዩ ዝመጸኒ ኣፍካ ክፈት፣ ዓልል እዩ ዝመጸኒ ኣፍካ ክፈት፣ ንኽብሩ ዝለ ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት፣ ዓልል እዩ ዝመጸኒ ኣፍካ ክፈት፣ ጨድር እዩ ዝመጸኒ ኣፍካ ክፈት፣ ንኽብሩ ዝለ። ንዓመት ብሳህሉ ዝኽልላ፣ ኣሰሩ ዘዕብብ ጠብጥብ ጎ ጎይታ። ምሉእ እዩ ምሕረቱ ኣብ ዘመነይ፣ ቅድመይ ክወጻለይ ርእየ ብዓይነይ። ዝማህመነ ተስፋይ መልሱ ኣሎ ኣብ ጎይታ። ነዚ ኸሓስቦ በይነይ ምጀመርኩ፣ እግሪ ደርብየ ልበይ ተማሪኹ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ዓልል እዩ ዝመጸኒ ኣፍካ ክፈት። ጨድር እዩ ዝመጸኒ ኣፍካ ክፈት። ንኽብሩ ዝለ ንዓመት ብሳሉ ዝኽልላ፣ ኣሰሩ ስብሒ ዘጠብጥብ ጎይታ። ምሉእ እዩ ምሕረቱ ኣብ ዘመነይ፣ ቅድመይ ክወጻለይ ርእየ ብዓይነይ። ዝማህመነ ተስፋይ መልሱ ኣሎ ኣብ ጎይታይ። ነዚ ኸሓስቦ በይነይ ምስ ጀመርኩ፣ ዘሎኒ ደርብየ ልበይ ተማሪኹ። ምሕረት ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ጨድር እዩ ዝመጸኒ ኣፍካ ክፈት። ዓልል እዩ ዝመጸኒ ኣፍካ ክፈት። ንኽብሩ ዝለ ተኸድኩ ዝመርሓኒ፣ በቲ እንተበልኩ ዝሕልወኒ፣ ተነባዕኩ ዘዛርበኒ፣ ጸጋ ኣምላኸይሲ መዓስ ውሒዱኒ። ኣበይ ኣልዒሉ እዩ፣ ኣበይ ኣንቢሩኒ፣ ዝውዳእ ፍቕሪ መዓስ ኣፍቂሩኒ፣ የሱስ ንዘለኣለም እዩ ተሓጽዩኒ። ሃሌሉያ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ጨድር እዩ ዝመጸኒ ኣፍካ ክፈት። ዓልል እዩ ዝመጸኒ ኣፍካ ክፈት። ንኽብሩ ዝለ ሃሌሉያ። ተኸድኩ ዝመርሓኒ፣ በቲ እንተበልኩ ዝሕልወኒ፣ ተነቓዕኩ ዘዛርበኒ፣ ጸጋ ናይ ኣምላኸይ መዓስ ምሒዱኒ። ካበይ ኣልዒሉኒ፣ ኣበይ ኣንቢሩኒ፣ ዝውዳእ ፍቕሪ መዓስ ኣፍቂሩኒ፣ የሱስ ንዘለኣለም እዩ ተሓጽዩኒ። ሃሌሉያ። ናብ ካልእ ጨዲሩ ዝመጸኒ ኦፍ ገዲፈ ንኽብሩ ዝለ። ሃሌሉያ። ክብረቱ ንዒቑ ኣብቲ መስቀል ዕርቃኑ ወፂኡ ክሽንከር። እንታይ ዓይነት ፍቕሪ እዩ ዘፍቀረኒ? ተገሪሙ ልበይ ዕጥቀይ ኣፍቲሑኒ። ነፍሰይ ብድሕሪኡ ትጠብቕ ተሓዚላ፣ የማነይቲ ኢዱ ትድግፈኒ ኣላ፣ መታን ከይጠፍእሲ ትሕዘኒ ጽኒዓ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ጨድር እዩ ዝመጸኒ ኣፍካ ክፈት። ዓለል እዩ ዝመጸኒ ኣፍካ ክፈት። ንኽብሩ ዝለ። ሃሌሉያ። ክብረቱ ንዒቑ ኣብቲ መስቀል ዕርቃኑ ወፂኡ ክሽንከር። እንታይ ዓይነት ፍቕሪ እዩ ዘፍቀረኒ? ተገሪሙ ልበይ ዕጥቀይ ኣፍቲሑኒ። ነፍሰይ ኣብ ድሕሪኡ ጠበቕ ተሓዚላ፣ የማነይቲ ኢዱ ትድግፈኒ ኣላ፣ መታን ከይጠፍእሲ ትሕዘኒ ጽኒዓ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ዘምር እዩ ዝመጸኒ ኣፍካ ክፈት። ዓለል እዩ ዝመጸኒ ኣፍካ ክፈት። ንኽብሩ ዝለ። መቑሐይ ሪኡለይ ማእሰርተይ፣ የሱስ ፈትይዎ ከርሕቖ ውርደተይ። ብዘይብኡ መን ይረዳኒ? ኣብ መከራይ ደበኽ ኢሉ ካልኣይ ዝኾነኒ። ነፍሰይ ብድሕሪኡ ጠበቕ ተሓዚላ፣ ንኽብሩ ክዝምር ክንደይ ተዓዲለ እየ፣ ኣነስ መድነቒ ስራሕካ እየ። መቑሐይ ሪኡለይ ማእሰርተይ፣ የሱስ ፈትይዎ ርድእት። ብዘይብኡ መን ይረዳኒ? ኣብ መከራይ ደበኽ ኢሉ ካልኣይ ዝኾነኒ። ነፍሰይ ብድሕሪኡ ጠበቕ ተሓዚላ፣ ንኽብሩ ክዝምር ክትጸንሕ መን ኣላ? ኣነስ መድነቒ ስራሕካ እየ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዝምር እዩ ዝመጸኒ ኣፍካ ክፈት፣ ዕልል እዩ ዝመጸኒ ኣፍካ ክፈት፣ ጨድር እዩ ዝመጸኒ ኣፍካ ክፈት፣ ንኽብሩ ዝለ። ክብረቱ ንዒቑ ኣብቲ መስቀል ዕርቃኑ ወፂኡ ክሽንከር፣ ዓይነት ፍቕሪ እዩ ዘፍቀረኒ፣ ተገሪሙ ልበይ ዕጥቀይ ኣፍቲሑኒ፣ ነፍሰይ ኣብ ድሕሪኡ ትጠብቕ ተሓዚላ፣ የማነይቲ ኢዱ ትድግፈኒ ኣላ፣ መታን ከይጠፍእሲ ትሕዘኒ ጽኒዓ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት፣ ዕልል እዩ ዝመጸኒ ኣፍካ ክፈት፣ ጨድር እዩ ዝመጸኒ ኣፍካ ክፈት፣ ንኽብሩ ዝለ። ንሞተይ ብሞቱ ቀይሩ፣ ንማእሰርተይ ብማእሰርቱ ለዊጡ፣ ዕዳ ደም ጽሕፈተይ ሓቒቑ፣ ነቲ ዘምልኸኒ ብስልጣን መሊኹ፣ ዓወት ኣዕቲሩኒ፣ ውግኣይ ተዋጊኡ፣ ዝብሎ እንታይ ኣሎ ክዝምር ብኣግኡ፣ በቲ ዝህበኒ ዝረኸብክዎ ካብኡ። ንሞተይ ብሞቱ ቀይሩ፣ ማእሰርተይ ብማእሰርቱ ለዊጡ፣ ዕዳ ደም ጽሕፈተይ ሓቒቑ፣ ነቲ ዝመልከኒ ብስልጣን መሊኡ፣ ዓወት ኣዕቲሩኒ፣ ውግኣይ ተዋጊኡ፣ ዝብሎ እንታይ ኣሎ ክዝምር ብኣግኡ፣ በቲ ዝህበኒ ዝረኽቦ ካብኡ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ፍሪኡ ዝመጸኒ ኣፍካ ክፈት፣ ዕልል እዩ ዝመጸኒ ኣፍካ ክፈት፣ ጨድር እዩ ዝመጸኒ ኣፍካ ክፈት፣ ንኽብሩ ዝለ። ንዓመት ብሳሉ ዝኽልላ፣ ስብሑ ሓሰሩ ስብሒ ዘንጠብጥብ ጎይታ፣ ምሉእ እዩ ምሕረቱ ኣብ ዘመነይ፣ ኣሎ ኣብ ጎይታ። ነዚ ኽሓስቦ በይነይ ምስ ጀመርኩ፣ ዘለኒ ደርብየ ልበይ ተማሪኹ። ክሓስቦ፣ ክሓስቦ፣ ከስተንትኖ ዝተገብረለይ ውዕለት፣ ዘምር እዩ ዝመጸኒ ኣፍካ ክፈት። ዓልል እዩ ዝመጸኒ ኣፍካ ክፈት። ጨድር እዩ ዝመጸኒ ኣፍካ ክፈት። ንኽብሩ ዝለህ። ሃሌሉያ፣ የሱስ ጎይታ እዩ። ዝገበሮ ጎይታና፣ ሃሌሉያ፣ ጸብጺብካ ዘይውዳእ እግዚኣብሔር ይመስገን። ሃሌሉያ፣ እግዚኣብሔር ስሙ ይባረኽ። ሃሌሉያ፣ ናብቲ ዝቕጽል ክንከይድ ኢና። እግዚኣብሔር ይመስገን። ከምቲ ከነምልኾ ዝጸናሕና ንጎይታ፣ ሕጂ ድማ እግዚኣብሔር ብቓሉ ክዛረበና፣ እግዚኣብሔር ይመስገን። ልብና ከፊትና ኣዳሊና ድማ ክንጸባበዮ ይግባእ። እግዚኣብሔር ይመስገን። ነታ ትጽበ ነፍሲ እግዚኣብሔር ዕላማ ኣለዋ። ሃሌሉያ፣ ጎይታ ይባረኽኩም። ብምዱብ ግዜኡ ኣይትኖን ኢኻ። እግዚኣብሔር ዝዓለለዩ እቲ ዘድልየኒ ብምዱብ ግዜኡ ኣይስኖን ኢኻ። እግዚኣብሔር ይዓለለዩ እቲ ዘድልየኒ ምዱብ ግዜኡ ኣይስኖን ኢኻ። እቲ ተበጃዊ ህይወተይ ዝመልአ ኣይከኑን ይኸቶ ድሌተይ ከይመልአ ኣብ ምድሪ ሰዓት ኣብታ እትድለ ወደበኺ ልቢ ዝበለ። ሃሌሉያ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ዝሃቦ ጥራይ ዝረኽቦ እሞ፣ ንኣምላኽ ከተመስግንዎ፣ ንኣምላኽ ከነመስግኖ፣ ከነምልኾ፣ እዚ ዕጫ እዚ ንኣና ስለ ዝተዋህበ፣ ንኣምላኽና ኣዚና ነኽብሮን ነመስግኖን። እግዚኣብሔር ይመስገን። ኩላህና ኣብ ዘዘለናዮ ነዚ ኣገልግሎት እዚ ንከታተል ዘለና ብመስመር ኣብ ዘዘለናዮ መንፈስ ቅዱስ ምሳና ክኸውን፣ ቃሉ ክንምርምር፣ ቃሉ ክንመሃር ከለና መንፈስ ቅዱስ ነቲ ቃሉ፣ ነቲ ቃል ኣምላኽ ክገልጸልና፣ ክገልሃልና፣ ምስትውዓል ክበና፣ እቲ ቃሉ ክርድኣና፣ እቲ ቃሉ ሓይሊ ኣለዎ፣ ህይወት ዝህብ ቃል፣ መንፈስ ዘለዎ ቃል ስለ ዝኾነ ናይ እግዚኣብሔር ቃል ኣብ ውሽጥና ኣትዩ ለውጢ ክገብር፣ ንምስጋና ዝኸውን፣ ንእግዚኣብሔር ምስጋና ዝኸውን ፍረ ዝፈሪ ክኸውን እዩ። እግዚኣብሔር ይመስገን። ንኣምኖ ንእግዚኣብሔር ክንጽሊ ኢና። ጸሊና ድማ ብቐጥታ ናብቲ ተኸታታሊ ትምህርትና ክንከይድ ኢና። እግዚኣብሔር ይመስገን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ስለቲ ዝረኣኻና ማእለያ ዘይብሉ ሰናይ ግብርኻ፣ ምሕረትካ፣ ሳህልኻ፣ እግዚኣብሔር ኣምላኽ ነመስግነካ። ወጎይታ፣ ብጥዕና፣ ብሰላም፣ ብደሓን ነዚ ሓድሽ ዓመት እዚ ክንጅምሮ ስለ ዘብቃዕካና፣ ሓይልን ጸጋን ስለ ዝሃብካና፣ ኣብ ዕድሜና እዛ ዓመት እዚኣ ድማ ስለ ዝወሰኽካና እግዚኣብሔር ኣምላኽና ክብሪ ንበካ ኣሎና። እዛ ዓመት እዚኣ እግዚኣብሔር ኣምላኽ ዓመት ክብሪ፣ ዓመት ሰላምን ደሓንን፣ ዓመት ተስፋን ምጽንናዕን ስለ ትገብረልና፣ ኦ ጎይታ፣ ሕቶና ዝምለሰሉ፣ ምላሽ ጸሎትና ንረኽበሉ ዓመት ስለ ዝኸውን፣ ኦ ጎይታ፣ ኣሚንና ክብሪ ንኣኻ ንበካ ኣሎና። ሕጂ ድማ በዛ ሰዓት እዚኣ ብመንፈስ ቅዱስ ኣብ ማእከልና ተረኺብካ፣ ኦ እግዚኣብሔር ኣምላኽ ክትምህረና፣ ንቓልካ ክትተግሃሉ፣ ኦ እግዚኣብሔር ኣምላኽ ዘይረኣናዮ ስውር ዝኾነ ምስጢርካ ክትገልጸልና፣ ከምቲ ኣብ ቃልካ ተጻሒፉ ዘሎ ነቶም ዝፈርህዎ እዩ ምስጢራቱ ተባሂሉ ኣሎ እሞ፣ እግዚኣብሔር ንፈርሃካ ኣምላኽና ኢኻ፣ ንደልየካ ኣለና እሞ ምስጢራትካ ግለጸልና። ኩሉ ክብሪ ንኣኻ ይኹን። ምሸትና ብርኽቲ ምሸት ትኹን። ብስም የሱስ ኣሜን። እግዚኣብሔር ይመስገን። ኣብቲ ዝሓለፈ ኣብ ግብረ ሃዋርያት ምዕራፍ 14 ኢና በጺሕና። ኣብ ጥቕሲ 21 ምስ በጻሕና ኢና ደው ኣቢልናዮ። እቲ ቀዳማይ ጉዕዞ ናይ ሃዋርያት ናይ ጳውሎስን በርናባስን ሚስዮናዊ ጉዕዞ ካብ ኣንጾኪያ ቤተ ክርስቲያን ብጸሎት ምስ ተፋነዉ፣ መንፈስ ቅዱስ ነቲ ዕዮ ምስ ለኣኾም፣ እቲ ዕዮ ክገብሩ ምስ ጀመሩ ዝተጓዓዝዎ ጉዕዞን ዘገልገልዎ ኣገልግሎትን፣ እቲ ጽንዓቶምን ትብዓቶምን ኣገልግሎቶምን ኩሉ ሓደ ክልተ ኢልና እናቖጸርና ኢና ነጽንዖ ንዝትየሉ ዘለና። ክብሪ ንኣምላኽ ይኹን። ሕጂ ኣበይ ናዮም በጺሖማ ዓዲ? ኣብ ልስጥራ ነይሮም፣ ናብ ደርቤ ትበሃል ዓዲ ኣስታት 40 ኪሎ ሜትር ትኸውን፣ 40 ማይልስ ትኸውን፣ 64 ኪሎ ሜትር ኣቢሉ ዝርሕቀታ ቦታ። ድሕሪ ብእምኒ ምቕጥቃጡ ሃዋርያ ጳውሎስ ከም ዝሞተ መሲልዎም ካብ ከተማ ወጻኢ ምስ ደርበይዎ፣ ደሓር ግን ብድድ ኢሉ ተሲኡ ኣብታ ከተማ ልስጥራ ኣትዩ ንጽብሒቱ ናብ ከተማ ደርቤ ምስ በርናባስ ወንጌል ክሰብኩ ከም ዝኸዱ ኣብኡ ኢና በጺሕና። ኣብ ጥቕሲ 21 ምስ በጻሕና ስጋዕ ጥቕሲ 23 ዘሎ ኢና ብተኸታታሊ ክንሪኦ። እቲ ቃል ከነንብቦ ኢና፣ ምዕራፍ 14 ካብ ጥቕሲ 21። ኣብታ ከተማ እቲኣ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ ምስ በለና፣ እዛ ከተማ እዚኣ ኢልዋ ዘሎ፣ ኣብታ ከተማ እቲኣ ኢልዋ ዘሎ ደርቤ እያ። ኣብ ከተማ ደርቤ እናሰበኹ ብዙሓት ደቂ መዛሙርቲ ምስ ገበሩ፣ ደሓር ናብ ልስጥራን ናብ ኢቆንዩምን ናብ ኣንጾክያን ተመልሱ ይብለና። ናይ ጉዕዞኦም መወዳእታ ግዜ ኮይኑ፣ ናብታ መጀመርያ ዝለኣኸቶም ማሕበር እናተመልሱ እዮም። በተን ዝሓለፍወን ከተማታት እንደገና ተመሊሶም ብአአን ገይሮም ይኸዱ ከም ዘለዉ እዩ ዝነግረና። ክኸዱ ከለዉ ዝገበርዎ እንታይ ምዃኑ ክነግረና ከሎ፣ ብጥቕሲ 22፣ ነፍሲ እቶም ደቂ መዛሙርቲ ኣጸናንዑ፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸኣ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ብጸሎትን ናብቲ ብእኡ ዝኣመኑ ጐይታ ኣማዕቆብዎም ይብለና። ክብሪ ንኣምላኽ ይኹን። ነዚ ክፍሊ እዚ ቀስ ኢልና ተር ኢልና በብሓደ ክንሪኦ ኢና። እዚ ክፍሊ ጽሑፍ እዚ ሃዋርያት ወንጌል ሰቢኾም ደቂ መዛሙርቲ ምግባር ጥራይ ዘይኮነስ፣ ነፍሳት እተን ኣሚነን ዝደሓና ብእምነት ጸኒዐን ደልዲለን ደው ምእንቲ ክብላ ዘርኣይዎ ሓልዮትን ዝገበርዎ ኣገልግሎትን ጉስነትን እዩ ዘርእየና። ድሕነት ሓንቲ ነፍሲ ዝረጋገጸሉ ብጽንዓታ ከም ዝኾነ ኣብ ዝሓለፈ ግዜ ምዕራፍ 13 ግብረ ሃዋርያት ክንዝቲ ከለና ኣልዒልና ተዘራሪብናሉ ኣለና። ድሕነት ሓንቲ ነፍሲ ዝረጋገጽ ብጽንዓታ እዩ ኢልና። ብጽንዓት እዩ እምነት ዝረጋገጽ፣ ብጽንዓት እዩ ድሕነት ዝረጋገጽ። ብዛዕባ እዚ ጐይታናን መድሓኒናን የሱስ ክርስቶስ ኣብቲ ብምስላ ዝመሃሮ ትምህርቱ ገሊጽዎ ኣሎ። እቲ ብዛዕባ ዘረኣይ ክዘርእ ከም ዝወፈረ እሞ ነቲ ዘርኢ ኣብ እተፈላለየ ዓይነት ምድሪ ከም ዝወደቐ ዝነግረና ጎይታና ዝመሃሮ ምስላ ገይሩ ብዛዕባ ጽንዓት እምነት ንምድሓን ሰብ ማዕረ ክንደይ ኣድላይ ምዃኑ፣ እታ ድሕነት እትረጋገጽ ብጽንዓት እምነት ከም ዝኾነት ኣብኡ ነጊሩና ኣሎ። እቲ ክፍሊ ጽሑፍ ኣብ ወንጌል ማቴዎስ ምዕራፍ 13 ካብ ጥቕሲ 1 ጀሚርና ስጋዕ ጥቕሲ 9፣ እቲ ምስላ ኣርባዕተ ዓይነት መሬት፣ እቲ ዘርኢ ኣብ መገዲ ዝኾነ መሬት፣ ኣብ ቁሩብ ሓመድ ዘለዎ ከውሒ ዝኾነ መሬት ከም ዝወደቐ፣ እቲ ሳልሳይ ኣብ እሾኽ ዘለዎ መሬት ከም ዝወደቐ፣ እቲ ዘርኢ ራብዓይ ድማ ኣብ ልሙዕ መሬት ከም ዝወደቐ ምስላ ገይሩ ምስ ነገረ፣ እቲ ኣብ መንገዲ ዝነበረ ኣዕዋፍ መጽየን በልዕኦ፣ ፍረ ኣይተረኽቦን ይብለና። እቲ ኣብ ቁሩብ ሓመድ፣ ኣብ ከውሒ ዘለዎ ቁሩብ ሓመድ ዘለዎ ዝተዘርአ ኸኣ ሱር ስለ ዘይብሉ ጸሓይ ምስ ወቕዓቶ ቀልጢፉ ሃጎገ ይብለና። እቲ ሳልሳይ ዓይነት መሬት ከኣ እሾኽ ዘለዎ ዝበሎ፣ እቲ ዘርኢ ምስ ተዘርአ፣ እቲ ዘርኢ ክበቁል ምስ ጀመረ፣ ምስኡ እቲ እሾኽ በቆለ እሞ ነቲ ዘርኢ ሓነቖ፣ ኣብ ፍረ ከይበጽሐ ከኣ ሞተ ይብለና። እቲ ራብዓይ መሬት ክነግረና ከሎ ልሙዕ እሞ ኣብኡ እተዘርአ ግና ከም ዝበቆለ፣ ከም ዝፈረየ፣ 60ን 30ን 100ን ፍረ ከም ዝሃበ እዩ ዝነግር። እዚ ነገር እዚ ክነግር ከሎ፣ እቲ ኣርባዕቲኡ ዓይነት፣ ኣርባዕተ ዓይነት ልቢ ወይ ኣርባዕተ ዓይነት ሰማዕቲ ቃል ኣምላኽ ከም ዘመልክት ገሊጽዎ ኣሎ። ኣብ ጥቕሲ 18 ምስ በጽሐ፣ እዚ ብምስላ ዝገለጽካዮስ እንታይ እዩ ኢሎም እቶም ደቂ መዛሙርቲ ምስ ሓተትዎ፣ እምበኣርሲ ንስኻትኩም ምስላ እቲ ዘራኢ ስምዑ ኢሉ ክትርጉመሎም ከሎ ጎይታናን መድሓኒናን የሱስ ክርስቶስ ንርኢ። ክትርጉመሎም ከሎ፣ ቃል መንግስቲ ሰሚዑ ዘየስተውዕሎ ኩሉ፣ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ፣ እቲ ኣብ ጥቓ መገዲ እተዘርአ እዚ እዩ ኢሉ። ክሰምዕ ከሎ እቲ ሰማዒ ጽቡቕ ገይሩ ሰሚዕዎ ተቐቢልዎ፣ ግን ኣየስተውዓሎን። መገዲ እዩ እቲ ልቡ ኢልዎ። ከም መገዲ ሓሳቡ ይሽፍት እዩ። መገዲ ኩሉ ዝሓልፈሉ ስለ ዝኾነ ብዙሕ ሓሳባት ኣብቲ ልቡ እናመጸ ከምዚ ኢንፎርሜሽናል ሃይወይ ዓይነት እቲ ልቡ ስለ ዝኾነ እቲ እተባህለ ከየስተውዓለሉ ይኸይድ እሞ እንታይ ከም ተባህለ ኣይዝክርን፣ ኣብ እምነትን ምድሓንን ከኣ ኣይበጽሕን እዩ ኢሉ። እቲ ካልኣይ ክነግር ከሎ ብጥቕሲ 20፣ እቲ ኣብ ከውሒ እተዘርአ ኸኣ ነቲ ቃል ሰሚዑስ ብኡ ብኡ ብሓጎስ ዝቕበሎ እዩ። ንሽዑ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ ይብለና። ስለዚ እቲ ቃል ተቐቢልዎ ኣሎ፣ ተሓጒሱ ኣሜን ኢሉ ኣሎ፣ የሱስ ጎይታ እዩ፣ ሃሌሉያ ኢሉ ኣሎ። ነቲ ቃል ክቕበሎ ከሎ ብሓጎስ እዩ። ንግዚኡ ዝኾነ ቆጽሊ ይረአ እዩ፣ ዝፈርዐ ይመስል፣ ናብ ፍረ ዝኸይድ ዘሎ ይመስል። መከራ ምስ መጸ ግን እቲ ሓቅነት መንነቱን ምድሓኑን ሽዑ እዩ ዝፍለጥ። እቲ መከራ ምስ መጸ ኢሉ፣ እቲ ጸሓይ ምስ በረቐ ከም ዝሓርር እቲ ሱር ዘይብሉ፣ እቲ እምነቱ ሱር ዘይሰደደ ስለ ዝኾነ፣ መከራ ምስ መጸ ኸኣ ነቲ እምነት ራሕሪሕዎ ከም ዝኸይድ ይነግር። ካልኣይ ዓይነት ልቢ። እቲ ሳልሳይ ዓይነት ልቢ ኸኣ ኣብ ጥቕሲ 21፣ ኣብ ጥቕሲ 22፣ እቲ ኣብ እሾኽ እተዘርአ ኸኣ ነዚ ቃል እዚ ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከየፍረየ እውን ይተርፍ ኢሉ። እዚ ሳልሳይ ዓይነት ሰብ ከኣ ነቲ ቃል ኣምላኽ ይሰምዖ እዩ፣ ጽቡቕ ይመላለስ እዩ፣ ጽቡቕ የመስግን፣ ጽቡቕ ይኸይድ፣ ይጸንሕ። ኣብ መገዲ ጉዕዞ እናኸደ እናኸደ ምስ ከደ፣ ምስ በቆለ ግን ኣብ ውሽጢ ዘይተወገደ፣ ኣብ ውሽጢ ዘይተኣልየ፣ ኣድረስ ዘይተገብረ ስለ ዘሎ፣ ምፍታው ንዓለም፣ ምዕሻው ሃብቲ ናይዛ ዓለም፣ ኣብዛ ዓለም ዘሎ ሓልዮት ናይዛ ምድሪ ነቲ ልቡ ስለ ዝኸብዶ፣ እቲ ቀዳማይ ኣቓልብኡ ዝወስዶ እቲ ዓለማዊ፣ እቲ ምድራዊ፣ እቲ ስጋዊ ስለ ዝኾነ፣ እቲ ቃል ኣምላኽ ተዘሪኡ ሱር ሰዲዱ ፍረ ክፈሪ ክብል ከሎስ፣ እቲ ናይ ዓለም ሓልዮት ኣብቲ ልቡ ንዝተዘርአ ቃል ይሓንቆ እሞ ኣብ ፍረ ከይበጽሐ ይተርፍ ኢሉ ገሊጽዎ ኣሎ ማለት እዩ። እቲ ራብዓይ ልቢ ግና፣ እቲ ኣብ ጽቡቕ ምድሪ እተዘርአ ኸኣ፣ እዚ እዩ፣ ቃል ኣምላኽ ሰሚዑስ ዘስተውዕሎ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ 30 ይእቶ ኢሉ። ኣርባዕተ ዓይነት ልቢ፣ ኣርባዕተ ዓይነት ሰባት ከም ዘለዉ ይዛረብ። ስለዚ ምድሓን ሰብ ዝረጋገጽ ብጽንዓቱ፣ እቲ perseverance of saints ዝብልዎ፣ ብጽንዓት እምነትካ እዩ ምድሓንካ ዝረጋገጽ። ምናልባት እቲ መጀመርያ ድሒንካ እንተተባሃልካ፣ ብርግጽ ምድሓንካ ሓቂ ዝኾነሉ ግና ኣብ ጉዕዞ ክትከይድ ከለኻ፣ ብዝተፈላለየ ኩነታት ሓሊፍካ ደው ክትክብል ምኽኣልካ፣ ሱር ሰዲድካ ፍረ ኣብቲ ህይወትካ እናተራእየ ክኸይድ ከሎ፣ ብሓቂ ከም ዝደሓንካ ዝረጋገጽ ሽዑ ጥራይ እዩ። እቲ ቅድሚኡ ዝበሃል ዝኾነ ይኹን እንተተባህለ፣ ኣብቲ ፍረ ከይበጽሐ ከይተራእየ ግና ዘረባ ጥራይ ተባህለት ጥራይ ኮይኑ ይተርፍ እምበር፣ ሓቅነቱ ዘይተረጋገጸ ኮይኑ እዩ ዝተርፍ። ስለዚ እቶም ሃዋርያት ጳውሎስን በርናባስን ከኣ ነዚ ኣዝዮም ይፈልጥዎን ዝተረድእዎ ሰባት እዮም ነይሮም። ነቶም ወንጌል ሰቢኾም ደቂ መዛሙርቲ ዝገበርዎም ሰባትሲ፣ ብኡ ክኸዱ ኣይሓደግዎምን። እንደገና ተመሊሶም፣ እንደገና ተመሊሶም፣ እንደገና ተመሊሶም እናመጹ ይምህርዎምን ይምዕድዎምን ከም ዝነበሩ ኢና ንርኢ። እቲ ብጽንዓት እምነትካ ምድሓንካ ከም ዝረጋገጽ ካልእ ክፍሊ ዘርእየና ኣብ ወንጌል ዮሃንስ ምዕራፍ 8 ጥቕሲ 31 ክንሪኦ ንኽእል ኢና። የሱስ ነቶም ብእኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተ ጸናዕኩም ብሓቂ ደቂ መዛሙርተይ ኢኹም" ኢሉ፣ ነቶም ዝኣመኑ ደቂ መዛሙርቲ ናይ ጎይታ፣ ናይ ብሓቂ ደቂ መዛሙርቲ ሰዓብቲ ናይ ክርስቶስ ምዃኖም ዝፍለጠሉስ ብጽንዓቶም ኣብ ቃሉ ምጽንዖም ምዃኑ፣ እቲ ምጽንዖም ኣብ ቃሉ ነቲ ናይ ኣምላኽ ምዃኖም ምስክር ከም ዝኸውን፣ መረጋገጺ ከም ዝኸውን ኣብኡ ተዛሪቡ ኣሎ። ኣብ ቆሎሴ ምዕራፍ 1 ካብ ጥቕሲ 21 ጀሚርና እንተርኢናዮ እውን፣ ሃዋርያ ጳውሎስ ንሰብ ቆሎሴ ክምዕዶም ከሎ ከምዚ ኢልዎም፣ "ንኣኻትኩም ቀደም ፍሉያት፣ ብሓሳቦም ብኽፉእ ግብሮምን ጸላእቲ ዝነበርኩም ከኣ፣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘገልጋሊኡ፣ ከይተነቓነቕኩምን ተሰሪትኩምን ደልዲልኩምን ብእምነት እንተጸናዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ከቑመኩም" ይብል። ስለዚ ወንጌል ብኣይ ተሰቢኹ ሰሚዕኩሞ ኢኹም ኢሉ። ድሕሪ ምስምዖም ግን እንታይ ክኾኑ ከም ዘለዎም፣ ከይተነቓነቑ፣ ተሰሪቶም፣ ደልዲሎም፣ ኣብ እምነት እንተጸንዑ፣ ድሕሪኡ ኣበርን ነቐፋን ዘይብሎም ኮይኖም ኣብ ቅድሚ ኣምላኽ ደው ክብሉ ዝኽእሉ ምዃኖም ነጊርዎም ኣሎ። ኣብ ዕብራውያን ምዕራፍ 3 ጥቕሲ 6 ድማ፣ ምድሓንና ብጽንዓትና ከም ዝረጋገጽ፣ ብጽንዓት እምነትና ከም ዝረጋገጽ ክነግር ከሎ፣ "ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ" ምስ በለ፣ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝና፣ እቲ እንተሓዝና ዝብል ኮንዲሽናል እዩ። እቲ ናይ ኣምላኽ ቤት ምዃንና፣ ውሉድ ኣምላኽ ምዃንና ዝረጋገጸሉስ፣ ትብዓትናን ትምክሕትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝና፣ ቤቱ ንሕና ኢና ኢሉ፣ ብጽንዓትና እቲ ምድሓንና ከም ዝረጋገጽ፣ ናይ ኣምላኽ ምዃንና ብጽንዓት እምነትና ከም ዝረጋገጽ ይነግረና ኣሎ። ኣብ ግብረ ሃዋርያት ምዕራፍ 13 ጥቕሲ 43 ብሰፊሑ ኣቐዲምና ብዛዕባ እዚ ዘቲናሉ ኣለና። ጳውሎስን በርናባስን ነቶም ዝኣመኑ ኣሕዋት፣ እቲ ህዝቢ ፋሕፋሕ ኢሉ ምስ ተበተነ፣ ነቶም ዝኣመኑ ግን ንበይኖም ገይሮም ዝበልዎም ክነግረና ከሎ ከምዚ ይብለና፣ "እቲ ኣኼባ ምስ ተበተነ ኸኣ፣ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሰሌታትን ብዙሓት ንጳውሎስን በርናባስን ሰዓቡ" ምስ በለ፣ ንዓኣቶም ንበይኖም ገይሮም ንዓኣቶም ክነግርዎም ከለዉ ኸኣ፣ "ብጸጋ ኣምላኽ ክጸንዑ መዓድዎም" ይብለና። ምኽንያቱ እንተዘይጸንዑ ንፋስ ክወስዶም እዩ። እንተዘይጸንዑ ኣብ እምነት ዘየለዉ ክኾኑ እዮም። ኣብቲ እምነት የለውን። ምድሓኖም እውን ኣይፍለጥን እዩ ማለት። ስለዚ እንተጸንዑ ግና ምድሓኖም ከም ዝረጋገጽ ኣብኡ ክመኽርዎም ከለዉ ኣብ እምነት ክጸንዑ ከም ዝመኸርዎም ኢና ንርኢ። ሕጂ እውን እንሪኦ ካብኡ ዝተፈልየ ኣይኮነን። ሃዋርያ ጳውሎስን በርናባስን ነዚ ጉዳይ እዚ ኣዝዮም ስለ ዝፈለጥዎ፣ ብጽንዓት እምነቶም ምድሓኖም ከም ዝረጋገጽ እቶም ደቂ መዛሙርቲ ስለ ዝፈለጡ፣ ነቶም ወንጌል ሰቢኾም ደቂ መዛሙርቲ ክርስቶስ ዝገበርዎም ሰባት ምእንቲ ከደልድልዎምን ከጽንዕዎምን ኢሎም ናብተን ቅድም ወንጌል ሰቢኾም ደቂ መዛሙርቲ ዝገበሩለን ሰለስተ ከተማታት፣ ከተማ ልስጥራን፣ ከተማ ኢቆንዩምን ከተማ ኣንጾኪያ ናይ ጲስድያን ናብአን ክምለሱ ከለዉ ኢና ንርኢ። ንዘክር፣ ሃዋርያ ጳውሎስን በርናባስን ካብዘን ከተማታት፣ ካብዘን ሰለስተ ከተማታት እዚኣተን ከመይ ኢሎም ከም ዝወፁ፣ ኣብቲ ዝነበሩሉ ዝሰበኸሉ ግዜ ብተን ከተማታት እቲኣተን ንሞት እተሃንደደ ከቢድ ዘይተኣደነ ፈተናን ማዕበልን ይገጢምዎም። ፈተናን ማዕበልን ስለ ዝገጠሞም ከዓ ነተን ከተማታት ራሕሪሖመን እዮም ወፂኦም፣ ከይዶም፣ ሃዲሞም። ስለዚ ንሞት እተሃንደደ ከቢድ ዘይተኣደነ ፈተናን ማዕበልን ስለ ዝገጠሞም እዮም ነተን ከተማ ሓዲጎመን ዝወፁ። ነቕልበሉ ሕጂ። ሕጂ ድማ ናብዘን ብርቱዕ ሓደጋን ሞትን ዝጽበዮም ዘሎ ከተማታት እዮም ተመሊሶም ዝኸዱ ዘለዉ። ሃዋርያ ጳውሎስን በርናባስን ኣዝዩ ዝተረድኦም ዓቢ ነገር ነይሩ ማለት እዩ። ንሱ ድማ እቶም ሃዋርያት ካብቲ ንዕኦም ዝገጥሞም ሓደጋ ንላዕሊ ነቲ ወንጌል ዝገጥሞ ሓደጋ ኣዝዩ ከቢድ ከም ዝኾነ ዘስተውዓሉ ሰባት እዮም ነይሮም። ካብቲ ንዕኦም ዝወርዶም መከራሲ ነቲ ወንጌል ዝወርዶ ሓደገኛ ዝኾነ ነገር፣ እቲ ወንጌል እንድሕር ተሳዒሩ፣ እቲ ወንጌል እንድሕር ተደምሲሱ፣ ኣመንቲ ዘየለዉ እንድሕር ኮይኖም፣ ድሕሪኡ ተወዲኡ ማለት እዩ እቲ እምነት። ስለዚ ሃዋርያ በርናባስን ጳውሎስን ካብቲ ንዕኦም ዝገጥሞም ሓደጋ፣ እቲ ንወንጌል ዝገጥሞ ሓደጋ ስለ ዝተረድኡ፣ ናብተን ክሞቱ ዝደለየኦም ከተማታት፣ ናብቶም ህዝቢ ተመሊሶም፣ ነቶም ኣሕዋት፣ ነቶም ኣመንቲ ክርእይዎም እሞ ከጽንዕዎም፣ ከመይ ከም ዘለዉ ደሃዮምን ሃለዋቶምን ክፈልጡ ኢሎምሲ ተመሊሶም ናብተን ሓደገኛታት ከተማታት ዝኾና፣ ናብ ከተማ ልስጥራን ኢቆንዩምን ናብ ኣንጾኪያን ከም ዝኸዱ ንርኢ። እዚ ሃዋርያት ዝወሰድዎ ስጉምቲ ዘርእየና ድማ እቲ ኣብ ልቢ ሃዋርያት ዝነበረ ሓልዮትን ጾርን ንወንጌል ንነፍሳት እዩ ዘርእየና። ሃለዋት መንፈሳዊ ህይወት ተን ነፍሳት ክፈልጡን ከጽንዕዎምን ከደልድልዎምን ከበርትዕዎምን እዮም ነቲ ሓደጋ ከይፈርሁ ናብተን ከተማታት እቲኣተን ዝተመለሱ። ኣብተን ከተማታት እቲኣተን ከዓ ምስ ከዱ ክነግረና ከሎ እቲ ቃል ኣምላኽ፣ ሕጂ ኣብቲ ጽሑፍ ቀስ ኢልና በብሓደ ክንመጽእ ኢና። ኣብታ ከተማ እቲኣ ይብለና ኣብ ጥቕሲ 21፣ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ ይብለና ጥቕሲ 21። እዚ ሓረግ እዚ ቅርብ ኢልና እንተረአናዮ፣ ክልተ ነገር ይነግረና። ሓደ ከመይ ጌርካ ወደ መዝሙር ከም እትገብር ይነግረና። ካልኣይ ከዓ ወደ መዝሙር ማለት እንታይ ማለት ምዃኑ እዩ ዝነግረና ዘሎ። ከመይ ገይሮም ከም ዝገበርዎ ክነግረና ከሎ፣ እታ ቀዳመይቲ ሓረግ ተርኢናያ፣ ወንጌል እናሰበኹ እዩ ዝብል። ወንጌል እናሰበኹ። እቲ ወንጌል እናሰበኹ ዝብል ካብቲ ኤዋንጌሌሳሞኖይ ዝብል ሓረግ ናይ ግሪኽ ዝተተርጎመ እዩ። ዘስምዖ ድማ ወንጌል ምስባኽ፣ ወንጌል ምብሳር፣ ወንጌል ምንጋር ዝብል እዩ። ሃዋርያት ወንጌል እዮም ሰቢኾም ክንብል ከለና፣ መጀመርያ ክንፈልጦ ዘሎና ነገር ከዓ እቲ ዝሰበኽዎ ወንጌል እንታይ ከም ዝኾነ እዩ። ስለዚ ወንጌል ኢኻ ትሰብኽ። ደቂ መዛሙርቲ ክትገብር እንተኾይንካ፣ ቀዳማይ ክግበር ዘለዎ ነገር ኣብዚ ክነግረና ከሎ፣ ወንጌል ሰቢኾም ደቂ መዛሙርቲ ምስ ገበሩ ይብለና ኣሎ። ወንጌል ሰቢኽካ እዩ ወደ መዝሙር ዝግበር። ስለዚ ሕጂ እቲ ወንጌል ዝብል ትርጉሙ ክፍለጥ ኣለዎ። ወንጌል እዮም ዝሰብኩ ክንብል ከለና፣ እቲ ትርጉም ወንጌል እንተዘይፈለጥናዮ፣ ንኹሉ ዝተሰብከ ዘበለ ወንጌል እዩ ክንብሎ ኢና ማለት እዩ። ኩሉ ዝተሰብከ ወንጌል እዩ እንተኢልና ኸዓ ኣብ ዘደናግር መገዲ ክንከይድ ንኽእል ኢና። ብትኽክል እቲ ወንጌል ዝብል እንታይ ምዃኑ ክንፈልጦ ይግባኣና። ኩሉ እተሰብከ ዘበለ ወንጌል እዩ ኢልና ደምዳሚ ዝኾነ ሓሳብ ክንህብ ብፍጹም ትኽክል ኣይኮነን። ወንጌል እንታይ ምዃኑ ሃዋርያት ስቕ ኢሎም ክፍት ኣቢሎም ኣይገደፍዎን። ሃዋርያ ጳውሎስ ብፍላይ ትርጉም ናይ ወንጌል ጽሒፉ ኣሎ። ወንጌል ማለት እንታይ ማለት ምዃኑ ኣብ ቀዳማይ ቆሮንቶስ ምዕራፍ 15 ካብ 1 ክሳዕ 8 ዘሎ ትርጉም ናይ ወንጌል ኣብኡ ጽሒፍዎ ኣሎ። ክነግረና ከሎ ከምዚ ይብል፣ ኣሕዋተየ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩሞን ኣብኡ ጸኒዕኩም ዘለኹምን ብኡ እውን እትድሕንሉ ወንጌል ኣፍልጠኩም ኣለኹ ኢሉ። ኣብ ጥቕሲ 3፣ እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፋት ዝብልዎ፣ ብሳልሰይቲ መዓልቲ እውን ተንስአ። ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኦም ግና ደቂሶም ዘለዉ፣ ካብ 500 ዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹሎም ሃዋርያት ተራእየ። ድሕሪ ኹላቶም ድማ ንኣይ ቁላዕ ንዝመስል ተራእየኒ ኢሉ ይዛረብ። ስለዚ ኣብዚ ክዛረብ ከሎ እቲ ወንጌል ብዛዕባ የሱስ ምዃኑ እዩ ዝዛረብ ዘሎ። ብዛዕባ የሱስ ዘይዛረብ ወንጌል የለን። እቲ ወንጌል ክነግረና ከሎ ነጊረኩም እየ ምስ በሎም፣ ብኡ ኣሚንኩም ኣብኡ ኸኣ ጸኒዕኩም እትድሕንሉ ወንጌል ኣፍልጠኩም ኣለኹ ምስ በሎም፣ እቲ ወንጌል ከኣ ብዛዕባ የሱስ ብስጋ ከም እተገልጸ፣ ምእንቲ ሓጢኣት ድማ ሓጢኣት ኩላ ዓለም ኣብ ስግኡ ጸይሩ ኣብ መስቀል ተሰቒሉ ከም ዝሞተ፣ ምስ ሞተ ድማ ኣብ መቓብር ከም እተቐብረ፣ ከምቲ ጽሑፋት ዝብልዎ ኸኣ ካብ መቓብር ብሳልሰይቲ መዓልቲ ብስጋ ከም ዝተንስአ፣ ብስጋ ምስ ተንስአ ድማ ጥራይ ቃል ዘይኮነስ ናይ ብሓቂ ድሕሪ ትንሳኤኡ ኸኣ ንደቂ ሰባት ከም እተራእየ፣ ነቶም ክግለጸሎም ዝፈተወ ከም እተራእየ ሓደ ብሓደ ተራ ኣቢሉ ነጊሩና ኣሎ። ካብ 500 ንላዕሊ ዝበዝሑ ሰባት ድሕሪ ትንሳኤኡ የሱስ ክርስቶስ ጎይታና ተራእዩ፣ ተጨቢጡ፣ ተዳህሲሱ፣ በሊዑ፣ ሰትዩ፣ ኣብ መወዳእታ ድሕሪ 40 መዓልቲ ድሕሪ ሞቱ ኸኣ ንሰማይ ክዓርግ ከሎ ተሰናቢቱ፣ ሓላፍነትን ሕድርን ሂቡ እናረኣይዎ ንሰማይ ከም ዝዓረገ፣ ክኸይድ ከምቲ ዝኸዶ ድማ ክምለስ ምዃኑ ነጊሩ ከም ዝኸደ ኢና እቲ ቃል ኣምላኽ ንሪኦ። ስለዚ ወንጌል ብዛዕባ የሱስ ክርስቶስ እዩ። ወንጌል ብዛዕባ ሞትን ትንሳኤን የሱስ ክርስቶስ እዩ። ወንጌል ስለ ሓጢኣትና የሱስ ከም ዝሞተ ዝነግር፣ ብኡ ብምእማን፣ በቲ የሱስ ኣብ መስቀል ዝገበሮ ግብሪ ብምእማን፣ ኣብኡ ብምውካልን ድማ ሰብ ካብ ኩሉ ሓጢኣቱ ተማሒሩ ምድሓን ረኺቡ ህይወት ዘላለም ከም ዝረክብ ዝነግር እዩ ወንጌል። ኩሉ ካልእ ስብከት ወንጌል እዩ ኢልና ከይንጽውዖ መጽሓፍ ቅዱስ ጽቡቕ ገይሩ እቲ ወንጌል እንታይ ምዃኑ ነጊሩና ኣሎ። እምበኣር ኣብዚ ንሪኦ ጳውሎስን በርናባስን እቶም ሃዋርያት ከኣ ነዚ ኣብዚ ክፍሊ ጽሑፍ ተገሊጹ ዘሎ ወንጌል እዮም ኣብ ደርቤ ምስ ከዱ ዝሰበኽዎ። ኣብ ደርቤ ድማ ወንጌል ምስ ሰበኹ ብዙሓት ሰባት ነቲ መልእኽቲ ወንጌል ሰሚዖም ተቐቢሎሞ ኣሚኖም ደቂ መዛሙርቲ ከም ዝኾኑ ይነግረና። እቲ ካልኣይ ሓረግ ኣብዚ ጥቕሲ 21 ዘሎ ደቂ መዛሙርቲ ምስ ገበሩ ዝብል ሓረግ ኣሎ። እቲ ደቂ መዛሙርቲ ዝብል ካብቲ ማቴቱዩሳንተስ ዝብል ቃል ግሪኽ ዝተተርጎመ እዩ። እዚ ቃል እዚ ድማ ክትርጎም ከሎ ብቲ ትግርኛ ወደ መዝሙር ምግባር ወይ ከዓ ተመሃሪ ምግባር፣ ሰዓቢ ምግባር፣ ተኸታሊ ምግባር ዘስምዕ ትርጉም ኣለዎ። ስለዚ ሰቢኾም ወንጌል ምስ ነገሩ ደቂ መዛሙርቲ ገበሩ ክብለና ከሎ፣ ተምሃሮ ናይ የሱስ ክርስቶስ ዝኾኑ ሰባት ገበሩ፣ ሰዓብቲ ናይ የሱስ ክርስቶስ ገበሩ፣ ተኸተልቲ ናይ የሱስ ክርስቶስ ገበሩ ኢሉ ይነግረና ከም ዘሎ ንርኢ። እዚ ቃል እዚ፣ እዚ ወደ መዝሙር ዝብል ኣብዚ ተጻሒፉ ዘሎ ኣብ ሓድሽ ኪዳን፣ ኣብ መላእ ሓድሽ ኪዳን ኣርባዕተ ግዜ ጥራይ እዩ ተጠቒሱ ዘሎ። ንሱ ድማ ሰለስተ ኣብ ወንጌል ማቴዎስ ክኸውን ከሎ፣ ወንጌል ማቴዎስ ምዕራፍ 13 ጥቕሲ 52፣ ወንጌል ማቴዎስ ምዕራፍ 27 ጥቕሲ 57፣ ወንጌል ማቴዎስ ምዕራፍ 28 ካብ ጥቕሲ 19 ክሳዕ 20፣ ግብሪ ሃዋርያት ምዕራፍ 14፣ እዚ ነንብቦ ዘለና ጥቕሲ 22 ወደ መዝሙር ዝብል ኣብኡ ንረክብ። እቲ ጎይታናን መድሓኒናን የሱስ ክርስቶስ ንሃዋርያት ዝኣዘዞም ደቂ መዛሙርቲ ክገብሩ ኣብ ወንጌል ማቴዎስ ምዕራፍ 28 ተጻሒፉልና ኣሎ። ከምዚ ኢልዎም ጎይታ ነቶም ደቂ መዛሙርቲ፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ኢሉ እዚ ዓቢ ተልእኾ እዚ ንደቂ መዛሙርቲ ከም ዝሃቦም ንዝክር ኢና። ጳውሎስን በርናባስን ሕጂ ንሪኦም ዘለና እዞም ሃዋርያት ከኣ ነዚ ትእዛዝ ጎይታ እዚ ተኣዚዞም ናብ ደርቤ ከተማ ኣህዛብ ኣትዮም ወንጌል ምስ ሰበኹ ብዙሕ ህዝቢ ነቲ ወንጌል ሰሚዑ ብምእማን ደቂ መዛሙርቲ ከም ዝኾኑ ይነግረና። ካብ ደርቤ ተላዒሎም ድማ ናብተን ቅድሚ ደርቤ ወንጌል ሰቢኾም ደቀ መዛሙርቲ ዝገበሩለን ሰለስተ ከተማታት ኣህዛብ፣ ከተማ ልስጥራ፣ ከተማ ኢቆንዩም፣ ከተማ ኣንጾኪያ ናይ ጲስድያ፣ ናብኣታተን ተመልሱ። ኣብተን ከተማታት ምስ ተመልሱ ዝገበርዎ እንታይ ከም ዝኾነ ቅዱስ ሉቃስ ከዘንትወልና ከሎ ድማ ኣርባዕተ ዓበይቲ ነገራት እዮም ገይሮም። ስለዚ ምጽናዕ፣ ናይ እምነት ምጽናዕ እዩ ንምድሓን ዘረጋግጽ ከም ዝበልናዮ፣ ምጽናዕ እተን ነፍሳት እቲ ቀዳማይ ዕላማ ናይ ሃዋርያት ከም ዝነበረ ነቕልበሉ። ቀዳማይ ዕላማ እተን ነፍሳት ምስ ኣመናስ ድሕሪኡ ሱር ሰዲደን ተተኺለን ነቲ እምነት ቀጥ ኣቢለን ሒዘን ኣብቲ ከውሒ ዝኾነ መሰረት ናይ የሱስ ክርስቶስ መሰረት ተሰሪተን ዝጸንዓ ክኾና፣ ዘይነቓነቓ፣ ብዝኾነ ንፋሳት ትምህርትታት ሓሶት መጺኡሲ እንየው ነጀው ዘየብለን ወይ መከራን ስደትን መጺኡስ ካብቲ መሰረተን ዘየዝብለን ኮይነን ቀጥ ኢለን ዝጸንዓ ምእንቲ ክኾና እዮም ተመሊሶም ዘጽንዕወን ዘለዉ ኣርባዕተ ነገራት። ከመይ ጌርካ ኢኻ ተጽንዐን ነተን ነፍሳት ከኣ ኣብዚ ንዓና መምሃሪ ክኾነና እቶም ሃዋርያት ዝገበርዎ ኣርባዕተ ነገራት ተጻሒፉልና ኣሎ። ቅዱስ ሉቃስ ኣዘንቲልና ኣሎ። ኣብዚ ክነግረና ከሎ እቲ ቀዳማይ ዝገበርዎ ነፍሳት እቶም ደቂ መዛሙርቲ ኣጽንዑ ወይ ኣበርትዑ ይብለና። መጀመርያ ነፍሳት እተን ደቂ መዛሙርቲ ኣጸናንዑ ኢልዎ ዘሎ ኣጽንዑ እውን ተባሂሉ ክትርጎም ዝኽእል እዩ። እቲ ካልኣይ ዝገበርዎ ኸኣ ነቶም ደቂ መዛሙርቲ ይምዕድዎም ነበሩ፣ ምምዓድ ዝብል። ሳልሳይ ዝገበርዎ ክነግረና ከሎ ኣብቲ ጥቕሲ ነቶም ደቂ መዛሙርቲ ኣኪቦም ሽማግለታት ሓረይሎም ይብለና። እዚ ሽማግለታት ዝብል ክንሰምዖ ከለና ከመይ ከም እንርድኦ እንድዒ፣ እቲ ሽማግለታት ዝብል ጓሶት፣ ኣገልገልቲ፣ መምሃራን ክምህርዎምን ክምዕድዎምን ክጓስይዎምን ዝኽእሉ ሰባት። እቲ ኣእምሮና ሽማግለ ክበሃል ከሎ ናይ ምምሕዳር፣ በዚ ኣቲኻ ናይ በዚ ወፂእካ ንዓባ ገለገለ ከምኡ ዓይነት ኣብቲ ኣእምሮና ከም ዘሎ ይርድኣኒ እዩ። ግን ሽማግለ ክብል ከሎ መጽሓፍ ቅዱስ ኣገልጋሊ ናይቲ ቃል ምዃኑ ነስተውዕለሉ። ሰባኺ ናይቲ ቃል፣ መሃሪ ናይቲ ቃል፣ ጓሳ ኣባጊዕ፣ ጓሳይ ናይተን ነፍሳት ከም ዝኾነ ነቕርበሉ። ስለዚ ሃዋርያት ድማ እቲ ሳልሳይ ደረጃ ዝገበርዎ ግብሪ ክነግረና ከሎ፣ ሽማግለታት ኣብተን ማሕበራት ከም ዝሓረዩ ይነግረና። ራብዓይቲ ናይ መወዳእታ ዝገበርዎ፣ ነቶም ደቂ መዛሙርቲ ንኹሎም፣ ነቶም ሽማግለታት ንኹሎም ናብቲ ብእኡ ዝኣመኑ ጎይታ ኣማዕቆብዎም ይብለና። እዚ ኣርባዕተ ደረጃ እዚ ከም ዝገበሩ ነጊሩና ኣሎ። ነዚ ኣርባዕተ ደረጃ እዚ ኸዓ ቀስ ኢልና ተር ኢልና በብሓደ ክንሪኦ ኢና። እቲ ቀዳማይ ደረጃ ዝገበርዎ፣ ነፍሳት ናይቶም ደቂ መዛሙርቲ ድሕሪ ኣሚኖም ምድሓኖም ብቓል ኣምላኽ ምጽናዕን ምብርታዕን ምድልዳልን ከም ዘድልዮም እዚ ቃል እዚ ግሁድ ይገብረልና። እቲ ኣጸናንዑ ዝብል ቃል ኣብ ተጻሒፉ ዘሎ ካብቲ ኤፔስተሪዞንቴስ፣ ይቕሬታ፣ ኤፒስቶሪዘንቴስ ዝብል ጽሙር ቃል ናይ ግሪኽ ዝተተርጎመ እዩ። እቲ ዘስምዖ ድማ እንታይ ከም ዝኾነ ኣብቲ ናይ ትግርኛ ክትርጎም ከሎ፣ ኣብ ሓደ ነገር ምጽናዕ፣ ምድልዳል፣ ንሓደ ነገር ተሪር ዘይነቓነቕ ምግባር፣ ተሪር ዘይነቓነቕ ምዃን፣ ዓጺም ምዃን፣ ጽኑዕ ምዃን፣ ከውሒ ምዃን፣ ድልዱል ወይ ከዓ ብኽልተ ጫፍ ሚዛኑ ዝሓለወ ወይ ሚዛኑ እተሓለወ ዝብል ትርጉም ኣለዎ። እቶም ሃዋርያት ባርናባስን ጳውሎስን ዝገበርዎ ድማ ነፍሳት እተን ደቂ መዛሙርቲ እዮም ኣጽኒዖመንን ኣደልዲሎመንን። ብምንታይ ገይሮም ከም ዘጽንዕወን ብምንታይ ገይሮም ከም ዘደልደልወን ክንሪኦ ኢና። ብምምሃር፣ ነቲ ቃል ብምንጋር፣ ነቲ ቃል እግዚኣብሔር ከየመሳመስካ እቲ ሓቂ ክፈልጡ ምግባር፣ ብምንታይ ከም ዝኣመኑ ክፈልጡን ክርድኦምን ከስተውዕልዎም ምግባር። ስለዚ እቶም ሃዋርያት ዝገበርዎ እንታይ እዩ ኣሚኖሞ ዘለዉ ክፈልጡ ብቓል ኣምላኽ እናመሃሩ እምነቶም ክድልድል እዮም ገይሮም። እዚ ኤፒስቴሬዘንተስ ዝበልናዮ ቃል ኣብ ዝተፈላለየ ቦታ ንረኽቦ። ኣብ ሉቃስ 9 ምዕራፍ ጥቕሲ 51፣ ኣብ ሉቃስ 16:26፣ ኣብ ሉቃስ 22 ጥቕሲ 32፣ ኣብ ሮሜ 1 ካብ ጥቕሲ 10 ስጋዕ 11፣ ኣብ ሮሜ ምዕራፍ 16 ጥቕሲ 25፣ ኣብ ቀዳማይ ተሰሎንቄ 3:2፣ ኣብ ቀዳማይ ተሰሎንቄ 3 ጥቕሲ 13፣ ኣብ ካልኣይ ተሰሎንቄ 2 ጥቕሲ 17፣ ኣብ ካልኣይ ተሰሎንቄ 3 ጥቕሲ 3፣ ኣብ ያዕቆብ መልእኽቲ ያዕቆብ 5 ጥቕሲ 8፣ ኣብ ቀዳማይ መልእኽቲ ጴጥሮስ 5 ምዕራፍ ጥቕሲ 10፣ ኣብ ካልኣይ ጴጥሮስ ቀዳማይ ምዕራፍ ጥቕሲ 12፣ ኣብ ራእይ ዮሃንስ ምዕራፍ 3 ጥቕሲ 2 እቲ ምጽናዕ ዝብል ቃል ኣብኡ ንረኽቦ። እቶም ሃዋርያት እዚ ይገብሩ ከም ዝነበሩ፣ እተን ነፍሳት ክጸንዓ ለይትን መዓልትን ይጽዕሩን ይተግሁን ከም ዝነበሩ፣ ጾር ኣብ ልቦም ዝነበረ ለይትን መዓልትን ድቃስ ዝኸልኦም፣ ብዛዕባ እተን ነፍሳት ክጸንዓ ድየን ወይስ ዝመጸ ውሕጅ ሒዝወን ክኸይድ እዩ፣ ወይ ዝመጸ ንፋስ ለኪምወን ክኸይድ እዩ፣ ወይስ ብመከራ ተሓሊለን ኢደን ክህባ እየን፣ ወይ ሰይጣን ክብለጸለን ድዩ፣ እንታይ እየን ክኾና ዝብል ኩሉ ግዜ ሓሳብ ስለ ዝነበሮም፣ ጾር ስለ ዝነበሮም፣ ለይትን መዓልትን ተጊሆም ነተን ነፍሳት ክጸንዓ፣ ኣብ እምነት ደው ክብላ፣ እምነተን ክፈልጣ፣ በዝን በትን ናብትን ናብትን ዘይብላ ኮይነን ቀጥ ክብላ ምእንቲ ይምዕድወን ይምህርወን ከም ዝነበሩ ይነግረና። ኣብነት ዝኾነና ኣብ ግብረ ሃዋርያት ምዕራፍ 15 ጥቕሲ 32 እንተርኢና፣ ይሁዳን ሲላስን ግና ይብለና፣ ንሳቶም ድማ ነቢያት እዮም ዝነበሩ እሞ፣ እቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን ይብለና። እንደገና ኣብ ጥቕሲ 40 ምስ ከድና፣ ጳውሎስ ግና ንሲላስ ሓረየ፣ እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎም ድማ ነቐሉ። ነተን ማሕበራት እናጽንዐ እውን ናብ ሶርያ፣ ናብ ቅልቅያ ዞረ ይብለና። እንደገና ኣብ ግብረ ሃዋርያት ምዕራፍ 18 ጥቕሲ 23 ሓያሎ መዓልቲ ኣብኣ ምስ ቀነየ ኸኣ፣ ካብኣ ተበጊሱ ንኹላቶም ደቂ መዛሙርቲ እናጽንዐ ኣብ ሃገር ገላትያን ፍርግያን በብተራ ዞረ ይብለና። ስለዚ እቶም ኣገልገልቲ ሃዋርያ ይሁዳን ሲላስን እውን ናይ ነቢያት ጸጋና ስለ ዝነበሮም ኣፍ እግዚኣብሔር ኮይኖም እናተዛረቡ እናመዓዱ ነቶም ኣሕዋት ክብርትዑን ክድልድሉን ኣብ እምነት ክጸንዑን ይገብርዎም ከም ዝነበሩ፣ ጳውሎስን ሲላስን እውን እናገልገሉ ክዘሩ ከለዉ ኣብተን ማሕበራት እናኸዱ እተን ነፍሳት ክጸንዓን ክድልድላን ኣብ ኩሉ ኣብ ሶርያ ኣብ ቂልቅያ ኣብ ዝተፈላለየ ቦታ እናኸዱ ነተን ነፍሳት ከም ዘጽንዕወን እናመሃሩ ይነግረና። ካብኡ እውን ኣብ ገላትያ ኣብ ፍርግያ ዝነበራ ማሕበራት ኣብኡ ዝነበሩ ነፍሳት ከም ዘጽንዕዎም ኣብ እምነት ክድልድሉ ከም ዝነበሩ ከም ዝገበርዎም ንርኢ። ስለዚ እቶም ደቂ መዛሙርቲ ወይ እተን ማሕበራት በቲ እቶም ኣገልገልቲ ናይቲ ቃል ዝኾኑ ብዝምህርዎን ብዝምዕድዎን ቃል ኣምላኽ ከም ዝጸንዑ እዚ ዘንበብናዮ ኣብ ልዕሊ ዝረኣናዮ ክፍሊ ጽሑፍ ይገልጸልና። ዕላማ ኣገልግሎት ናይ ነፍሲ ወከፍ ኣገልጋሊ ናይቲ ቃል ዝኾነ ድማ ነቶም ዘገልግሎም ደቂ መዛሙርቲ ነተን ዘገልግልወን ማሕበራት ከበርትዕዎምን ከጽንዕዎምን ከደልድልዎምን ከም ዝኾነ እቲ ሓላፍነቶም እዚ ቃል እዚ የገንዝበና ኣሎ። ስለዚ እግዚኣብሔር ንቤተ ክርስቲያን ኣገልገልቲ ክህብ ከሎ ኣገልገልቲ ናይቲ ቃል ዝኾኑ፣ መሃርቲ ናይቲ ቃል ዝኾኑ ሃዋርያት፣ ነቢያት፣ ጓሶት ክህብ ከሎ፣ ወንጌላውያን መምሃራን ክህብ ከሎ ጎይታ ንማሕበሩ ነተን ነፍሳት ክድልድላ፣ ኣብ እምነት ክጸንዓ፣ ክዓብያ፣ ናብ ምምሳል ወዲ ኣምላኽ የሱስ ክርስቶስ እናወሰኻ እናወሰኻ ክኸዳ፣ ጽንዓተን ክረጋገጽ፣ ምድሓነን ክረጋገጽ ምእንቲ እናመሃሩ። ስለዚ እዩ ጎይታ ንማሕበሩ ከም ዝኣመሰሉ ውህበታት ዝሃበ ማለት እዩ። እዚ ነገር እዚ ክንሪኦ ንኽእል ኢና። ኣብ ኤፌሶን 4ይ ምዕራፍ ካብ ጥቕሲ 11 እንተርኢና ንምንታይ ኣገልገልቲ ከም ዝሃበ ክነግረና ከሎ ንምጽናዕ እተን ነፍሳት፣ ንምዕጣቕ እተን ደቂ መዛሙርቲ ደው ንምባል ከም ዝኾነ ኣብኡ ነጊሩና ኣሎ። ከምዚ ክብል፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ መን? የሱስ ክርስቶስ ባዕሉ። እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ የሱስ ባዕሉ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም ድማ ጓሶትን መምሃራንን ክኾኑ ንማሕበሩ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋሳት ንየው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናተዛረብና፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰርን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝረክብ ይብለና። እዚ ቃል እዚ ቅርብ ኢልና ግዜ ስለ ዘይብልና ኩሉ ክንሪኦ ኣይንኽእል ኢና። እቲ ቃል እንተርኢናዮ ግና ጎይታ ንማሕበሩ እቶም ኣገልገልቲ ናይ ቃል ዝሃበሲ እቶም ቅዱሳን፣ እቶም ምእመናን፣ እቶም ደቂ መዛሙርቲ ዕጡቓት ክኾኑ፣ ቆልዑ ከይኮኑ፣ ብንፋስ ዝኽብከቡ፣ ተኸብኪቦም ተኸብኪቦም ኣብ ፍሕሶ ሰይጣን ኣትዮም ዝወድቁ ምእንቲ ከይኮኑ፣ እናደልደሉ እናወሰኹ ምእንቲ ክኸዱ፣ ናብ ብጽሕና ክርስቶስ እናወሰኹ፣ ናብ ክርስቶስ ናብ ምምሳል እናተለወጡ፣ ንግብሪ ኣገልግሎት በቲ ኣምላኽ ዝሃቦም ጸጋ ኸዓ ከገልግሉ ምእንቲ ክኽእሉ፣ ዕጡቓት ምእንቲ ክኾኑ ኢሉ እዩ እግዚኣብሔር ኣገልገልቲ ናይቲ ቃል ዝኾኑ ንማሕበሩ ዝሃበ፣ ጎይታ ኢየሱስ ንማሕበሩ ዝሃበ ማለት እዩ። ኣብ ቆሎሴ እውን ንሪኦ ኢና እዚ ቃል እዚ። ክዛረብ ከሎ ኣብ ቆሎሴ ምዕራፍ 4 ጥቕሲ 12ን 13፣ ሓደ ናይቲ ቃል ኣገልጋሊ ዝኾነ ናይታ ቆሎሴ ማሕበር ከኣ መራሒ ዝነበረ እንታይ ከም ዝገበረ ክነግረና ከሎ፣ እቲ ሓደ ካባኻትኩም ባርያ የሱስ ክርስቶስ ምስ በለ፣ ምሉኣትን ብኹሉ ፍቓድ ኣምላኽ ርዱኣትን ኮይንኩም ደው ክትብሉ፣ ኩሉ ሳዕ ብጸሎት ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ። ንሱ ምእንታኹምን ምእንትቶም ኣብ ሎዲቅያን ኣብ ሄራጶሊስን ዘለዉ ብዙሕ ጻዕሪ ከም ዘለዎ እምስክረሉ ኣለኹ ኢሉ ይዛረብ። እዚ ኤጳፍራስ ዝተባህለ ሰብኣይ ድማ ብጸሎት ዝጋደል ኣገልጋሊ ናይቲ ቃል ዝኾነ ጓሳ ማሕበር ዝኾነ እንታይ ከም ዝገበረ እቲ ሓሳቡ ምሉኣት ምእንቲ ክትኮኑ ኢሉ። እቲ ምሉኣት ዝብል ዕጡቓት፣ ምሉኣት ዝብል ናብ ምዕባይ ዝኸዱ፣ እናደልደሉ ዝኸዱ፣ እምነቶም ዝፈልጡ ምሉኣት ምእንቲ ክኾኑ፣ ብቓል ኣምላኽ ዝዓበዩ ክኾኑ፣ ንፍቓድ ኣምላኽ ከኣ ርዱኣት ምእንቲ ክኾኑ፣ ዝደልደሉ ድልዱላት ምእንቲ ክኾኑ ብጸሎት ይጋደል፣ ብቓል ኣምላኽ ከኣ እናመሃረ የጽንዖም ነበረ። ስለዚ ክልተ መሳርሒ እዩ ዘለዎም እቶም መምሃራን ናይቲ ቃል። ክልተ፣ ሓደ ወንጌል ክነግሩ፣ ቃል ኣምላኽ ክነግሩ፣ ከይደኸሙ፣ ከይተሓለሉ ክምህሩ፣ እቲ ሓቂ ከፍልጡ፣ እቲ ካልኣይ ከኣ ብጸሎት ክጋደሉ። ነቲ ዝነገርዎ እተን ነፍሳት ክቕበልኦ ሓይሊ ምእንቲ ክረኽባስ ክጽልዩለን፣ ከምዚ ኤጳፍራስ ዝገበሮ ርዱኣት ኮይኖም ደው ክብሉ ኩሉ ሳዕ ብጸሎት ዝተጋደለ ብጸሎት ክጋደሉ ከም ዘለዎም እዩ ዝነግር። ስለዚ ምጽናዕ ናይተን ነፍሳት ብምህሮ ቃል ኣምላኽ፣ ብምህሮ ቃል ሓቂ ከም ዝኾነ ይነግረና ኣሎ። እዚ ናይ ምብርታዕን ናይ ምጽናዕን ኣገልግሎት እዚ ድማ ቃል ኣምላኽ ብምምሃርን ብምስባኽን ብጸሎትን ጥራይ እዩ ክግበር ዝከኣል። ኣብ ግብረ ሃዋርያት ምዕራፍ 20 ካብ ጥቕሲ 31 ስጋዕ 32 ዘሎ እንተርኢና፣ ሃዋርያ ጳውሎስ እንታይ ከም ዝገበረ ኣብኡ ብዛዕባ ርእሱ ምስክር ሂቡ ኣሎ። ስለዚ 3 ዓመት ሙሉእ፣ 3 ዓመት ሙሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓት ከም ዘየብኮርኩ እናዘከርኩም ንቕሑ። ሕጂ ድማ ንኣምላኽን ነቲ ክሃንጸኩም ምስ ኩሎም ቅዱሳን ከረስትየኩም ዝኽእል ቃል ጸግኡ እማሕጽነኩም ኣለኹ። ኣብ ናይ መወዳእታ ስንብትኡ ሃዋርያ ጳውሎስ ነቶም ሽማግለታት ጸዊዑ ክመኽሮም ከሎ ዝበሎ ቃል እዩ። ንዓኻትኩም ምምሃር፣ ንዓኻትኩም ምምጋር፣ ምምዓድሲ ከም ዘየባተኽኩ 3 ዓመት ኢሉ እናነባዕኩ፣ እናነባዕኩ ዘንብዖ ዝነበረ እንታይ እንተልና፣ ብደሓር መጺኦም ሓሰውቲ መምሃራን መጺኦም ንብዙሓት ካብ እምነት ከም ዝወስድዎም ስለ ዝፈለጠ እዩ እቲ ቃል ክንርኢ። ኣነ ምስ ከድኩ ዘየናሕስዩ ተዃሉ ክመጹ እዮም፣ ንብዙሓት ካብ መገዲ ሓቂ ከርሕቕዎም እዮም፣ ከታልልዎም እዮም። እናነብዐ 3 ዓመት ለይትን መዓልትን ብዘይ ምቁራጽ ግዜ ብዝረኸበሉ ዘበለ ሃዋርያ ጳውሎስ ነቲ ቃል ኣምላኽ ነተን ነፍሳት ካብ ምንጋር ከም ዘየቋረጸ ኣብዚ ባዕሉ ምስክር ሂቡ ኣሎ። ኣብ መወዳእታ ምሟቱ ምዃኑ፣ ምኻዱ ምዃኑ ስለ ዝፈለጠ ገለ ክገብር ከም ዘይክእል፣ ምስ ሞተስ ብድሕሪኡ ዝኸውን ክገብሮ ዝኽእል ዓቕሚ ከም ዘይብሉ፣ ምስ ሞተ ተወዲኡ ምዃኑ ስለ ዝፈለጠ ኣብቲ መወዳእታ ዝበሎ ቃል ነስተውዕለሉ። ሕጂ ድማ ንኣምላኽን ነቲ ክሃንጸኩም ምስ ኩሎም ቅዱሳን ከረስትየኩም ዝከኣሎ ቃል ጸግኡ እማሕጸነኩም ኣለኹ። ኣብ ቃል ኣምላኽን ኣብ ኢድ ኣምላኽን ኣብ መወዳእታ በኩም ኣለኹ። ከጽንዓኩም ዝኽእል፣ ኣብቲ ቃል ክስርተኩም ዝኽእል እግዚኣብሄር እዩ። ሕጂ ኸኣ እማዕቁበኩም ኣለኹ። ኣብቲ ቃል፣ ኣብቲ ዝተነግረኩም ቃል እማዕቁበኩም ኣለኹ ኢሉ ክዛረብ ከሎ ንርኢ። ኣብ ቀዳማይ ዮሃንስ እውን ሃዋርያ ዮሃንስ ከምኡ ኢሉ ኣሎ። ኣብ ካልኣይ ምዕራፍ ጥቕሲ 14፣ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስዒርኩምዎ ኢኹም እሞ ጽሒፈልኩም ኣለኹ ኢሉ ብዛዕባ ምድልዳል፣ ብዛዕባ ምጽናዕ ኣብቲ ቃል ኣምላኽ፣ በቲ ቃል ሓቂ ፈሊጥካ ኣብቲ ሓቂ ምጽናዕ፣ ምድልዳል ይነግረና ኣሎ። ስለዚ ነፍሳት እቶም ደቂ መዛሙርቲ ኣጽንዑ ክብል ከሎ እንታይ ከም ዝገበሩ ካብቲ ዝበልናዮ ክንርዳእ ንኽእል ኢና ማለት እዩ። ክብሪ ንኣምላኽ ይኹን። ኣብዚ ከነስተውዕለሉ ዝደሊ ሓደ ቃል ኣጽንዑ ክብል ከሎስ ነፍሳት ኢሉ። ነፍሳት፣ ነፍሳት፣ ነፍሳት ዝብል ናይ ኩለን ናይተን ብዙሕ ቁጽሪ ከመልክት ከሎ ነፍሲ፣ ንነፍሲ፣ ነጸላ ቁጽሪ፣ ንነፍሲ ኣጽንዑ ነፍሲ እያ እትጸንዕ። ኣብ ሓድሽ ኪዳን ሓደ ካብቶም ሰለስተ ኩለንታ ባህሪ ሰብ ክዛረብ ከሎ፣ እቲ ሳልሳይ ኣካል ናይ ሰብ ነፍሲ ምዃኑ ነጊሩ ኣሎ። ሰብ ብሰለስተ ነገር ዝቖመ ምዃኑ ቃል ኣምላኽ ይነግረና እዩ። ብስጋን ብመንፈስን ብነፍስን ዝቖመ እዩ። ስለዚ ብዛዕባ እታ ነፍሲ እዩ ዝዛረብ ዘሎ፣ ነስተውዕለሉ። ብዛዕባ እታ ነፍሲ ሃዋርያ ጳውሎስ፣ ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ ብተሰሎንቄ ተዛሪቡ ኣሎ። ኩለንታ ባህሪ ሰብ መንፈስን ነፍስን ስጋን ምዃኑ ግሁድ እዩ ገይርዎ ዘሎ። እቲ ነፍሲ ሰብ ካብቲ መንፈስ ሰብ ፈሊኻ ክስራዕ ከም ዝኽእል ድማ እቲ ጸሓፊ መልእኽቲ ናይ እብራውያን ነፍስን መንፈስን ትፈልዮ ከም እትኽእል ኣብኡ ተዛሪቡ ኣሎ። ከምዚ ኢሉ ኣሎ፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዮ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ ኢሉ ነፍሲ፣ መንፈስ፣ ስጋ ብደንቢ ገሊጹ የርኢ። እቲ ቃል ኣምላኽ ኣብ ኩሉ ሓይሊ ከም ዘለዎ፣ ኣብ ነፍሲ፣ ኣብ መንፈስ፣ ኣብ ስጋ ሓይሊ ከም ዘለዎ፣ ካብ ክልተ ዝኣፉ ዝበልሕ ሰይፊ ኢልዎ፣ ህያውን መስለጥን እዩ ኸኣ ኢልዎ ኣሎ። ፕሮዲስ ይገብር እዩ ኢሉ እቲ ቃል ኣምላኽ ይዛረብ። ስለዚ እቲ ቃል ኣምላኽ ኣብ ነፍሲ ዝገብሮ ነገር ከም ዘሎ ይነግረና ኣሎ። ሕጂ ብቲ ዝረኣናዮ ግብረ ሃዋርያት፣ እተን ዝበርትዓን ዝጸንዓን ነፍሳት፣ ነፍሳት ናይቶም ደቂ መዛሙርቲ ምዃኑ ግሁድ ገይሩ ኣፍሊጡና ኣሎ ኣብዚ ክፍሊ እዚ። እዚ ድማ ነፍሳት ናይቶም ኣሚኖም ዝደሓኑ ደቂ መዛሙርቲ ብማዕበል ፈተና ናብዝን ናብትን ከይብልሲ ምጽናዕን ምብርታዕን ከም ዘድልዮ ኣብዚ ሓቢሩ ኣሎ። ነፍሳት ናይቶም ደቂ መዛሙርቲ ድማ ብቓል ኣምላኽ ጥራየን ክጸንዓን ክብርትዓን ክድልድላን ዝኽእላ። ኣብ ካልእ ክፍሊ ቅዱስ ጽሑፋት እውን ነፍሲ ናይ ኣማኒ፣ ናይ ዝደሓነ ኣማኒ፣ ኣሚኑ ናይ ዝደሓነ ኣማኒ ብማዕበል ፈተና ናይዛ ዓለም እዚኣ ምእንቲ ኸይትናወጽ ብቓል ኣምላኽ ክትጸንዕ ከም ዘድልያ ብተደጋጋሚ ተጻሒፉ ኣሎ። እቲ ጸሓፊ መልእኽቲ እብራውያን ድማ እታ እግዚኣብሔር ብዘይሕሱ ምኽሩ ንኣመንቲ ዝሃባ ተስፋ ንሳ ከም መልህቕ ነፍሲ ምዃና ብግሁድ ጽሒፉ ኣሎ። ከምዚ ክብል ኣብ ምዕራፍ 6 እብራውያን ጥቕሲ 17ን 20ን፣ ስለዚ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይክእላ ክልተ ዘይልወጣ ነገር ጌርና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ፣ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም ማዕርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና ኢሉ ይዛረብ። እታ ትጸንዕ ኣብዚ እውን ክነግር ከሎ፣ ብዛዕባ ምድሓን ናብ የሱስ ክርስቶስ ዝኾነልና ነገር ክነግር ከሎ፣ እታ ትጸንዕ ብቓል ኣምላኽ፣ ብተስፋ ኣምላኽ እትጸንዕ ነፍሲ ምዃና ይነግረና ኣሎ። ከም መልህቕ ነፍሲ ኢሉ ኣሎ። መልህቕ ንመርከብ ንፋስ ከይወስዳ ከም ዝሕዛ፣ ማዕዳን ቃል ኣምላኽን እቲ ሓቅን ከኣ ነፍሳት ናይቶም ደቂ መዝሙር ንየማን ንጸጋም ከይብላ ወይ ተደቑሰን ከይሞታ ከይጠፍኣ ኣጽኒዑ ክሕዘን ዝኽእል ምኽሪ ቃል ኣምላኽ ሓቂ፣ ቃል ሓቂ ከም ዝኾነ እዩ ዝነግረና። ኣብ መወዳእታ ያዕቆብ ዝበሎ ብቓል ኣምላኽ ከም ብሓድሽ ንእተወልዱ ኣመንቲ እቲ ትኹል ቃል ብገርህነት ብምቕባሎም ነፍሶም ከም እትድንሕን ነጊሩ ኣሎ። ኣብ ርእሲኡ ድማ ነቲ ትኹል ቃል ብገርህነት ምቕባል ማለት ገባሪ ቃል ምዃን ማለት ምዃኑ ኣስፊሑ ገሊጹ ጽሒፉ ኣሎ። ኣብ ጥቕሲ 18 ምዕራፍ 1 ኸይድና እንተርኢናዮ ይነግረና፣ ክሳዕ ጥቕሲ 27 ንሱ ኣንቢበ ብኡ ክውድእ እየ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ብሓድሽ ብቓል ሓቂ ዝወለደና። ብቓሉ ገይሩ ይወልደና፣ ብቓሉ የዕብየና፣ ብቓሉ ኸዓ የጽንዓና። ዝገርም እዩ ቃል ኣምላኽ ማዕረ ክንደይ ሓይሊ ከም ዘለዎ ነቕልበሉ። ፍቑራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብ ኣይስት ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብግርህነት ተቐበልዎ። ንነፍሲ ከድሕና ዝከኣሎ፣ ከጽንዓ ዝከኣሎ ትኹል ቃል፣ እቲ ኣብ ልቦም ዝተዘርአ ናይ ኣምላኽ ሓቂ። ትኹል ቃል ክብል ከሎ በቲ ተዘርአ ቃል ማለት እዩ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። እቲ ኣብቲ ምሉእ ሕጊ፣ ምሉእ ሕጊ፣ ንሱ ድማ ሕጊ ሓርነት፣ ቃል ኣምላኽ እዩ ዝብል ዘሎ። ምሉእ ሕጊ፣ ሕጊ ድማ፣ እሱ ድማ ሕጊ ሓርነት ንወንጌል ኣጸቢቑ ዝጥምትን ዝጸንዕን ግብሪ ዝገብርን እምበር ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ ዘምልኾ ከም ዘሎ እንተመሰሎ ኣምልኾኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰትን ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽታማትን መበለታትን ኣብ መከርኦምን ጸበብኦምን ምብጻሕ እዩ ይብለና። ክብሪ ንኣምላኽ ይኹን። እግዚኣብሔር ይመስገን፣ ሰዓትና ስለ ዝኣኸለ ኣብዚ ደው ከነብል ኢና። ኣብቲ ዝመጽእ እቲ ካልኣይ ነጥቢ ክንሪኦ ኢና። እቲ ቀዳማይ ነጥቢ ነፍሳት እተን ደቂ መዛሙርቲ ኣጸናንዑ። ስለዚ ተደልድል፣ ከመይ ጌርካ ኢኻ ደቂ መዛሙርቲ ተደልድሎም፣ ተጽንዖም ዝብል ርኢና ኣሎና። ኣብቲ ካልኣይ ግዜ ኸዓ ነቶም ደቂ መዛሙርቲ ይምዕድዎም ነበሩ። ጸጋ ኣገልግሎት ምምዓድ ኣብ ቤተ ክርስቲያን ከመይ ከም ዝዓዪ፣ ንነፍሳት ከመይ ከም ዘደልድልን እቲ ኣገልግሎት ምምዓድ ክንሪኦ ኢና። እግዚኣብሔር ይመስገን። ንሎሚ ኣብዚ ደው ከነብል ኢና። ክሳዕታ ትመጽእ ዘላ ረቡዕ ንራኸብ። ኣብ ዘዘለኹሞ እግዚኣብሔር ሰላሙን ድሓኑን ይሃብኩም። እግዚኣብሔር ይባረኽኩም። እግዚኣብሔር ንቓሉ ኣብ ልብኹም የጽንዓዮ፣ ይሕተሞ። ዘይርሳዕ ኮይኑ ኣብ ውሽጥኹም፣ ኣብ ጽላት ልብኹም ይጽሓፍ፣ ኣብ ጽላት ልብና ይጽሓፍ። ክብሪ ንኣምላኽ ይኹን። ሓጺር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ብቓልካ መጺእካና፣ ብቓልካ ተዛሪብካና ኣሎኻ። እግዚኣብሔር፣ ንቓልካ ኣብ ልብና ክንዓቕሮ ደግፈና። ጎይታ፣ እቲ ቃል ብእምነት ምስኣቶም ስለ ዘይሓበረስ ኣይጠቐሞምን ጽሑፍ እዩ እሞ፣ እግዚኣብሔር ንኣና ግና እቲ ቃል ምሳና ክሓብር፣ ክንኣምኖ፣ ክንቅበሎ፣ ክንክተሎ፣ ኣብኡ ክንጸንዕ እግዚኣብሔር ክትረድኣና፣ ብመንፈስ ቅዱስ ክትረድኣና ንጽሊ ኣሎና። ከምቲ ራብዓይ ዓይነት ልቢ ልሙዕ መሬት ዘለዎ ምስ ተዘርአ፣ ዘርኢ ተቐቢሉ 60ን 30ን 100ን ዝፈሪ፣ ከምኡ ዓይነት ልቢ ሃበና፣ ከምኡ ዓይነት ሰባት ግበረና። ሰሚዖም ተቐቢሎም ኣሚኖም ፍረ ዝፈሪ ሰባት ግበረና። እግዚኣብሔር ምሳና ኹን። ብዘይ ናትካ ደገፍ ክንገብሮ ኣይንኽእልን ኢና። መንፈስካ ክድግፈና ንጽሊ ኣሎና። መንፈስ ቅዱስ ደግፈና። ብሩኽ መንፈስ ርድኣና። ናይ ምዝካርና ክእለት፣ ናይ ምስትውዓልና ክእለት ኣንቅሓዮ። ጎይታ፣ ኩሉ ግዜ ንቓልካ ክንደልዮ፣ ጽምኣትና እግዚኣብሔር፣ ሸውሃትና ክፈቶ። እግዚኣብሔር፣ በዚ ሓላፊ ዓለም ከይንታለል፣ እግዚኣብሔር ጎይታ ሰራዊት ጸጋ ሃበና። ነቲ ክቡር ነገር ክንሓሪ፣ ነቲ ሰማያዊ ነገር ክንሓሪ ርድኣና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ምሸትና ኩሉ ብሩኽ ግበረልና። ሕጂ ካብዚ ወጺእና ክንከይድ ከለና፣ መገድና ንኣኻ ነማዕቁብ፣ ካብ ክፉእ ዘበለ ሰውረና። ብሰላም ብደሓን ንቤትና ምለሰና። ኣብ ቤትና ምስ ኣተና፣ ቤትና ቤት ሓጎስን ሰላምን ይኹነልና። ቤት ምጽንናዕ፣ ቤት መዝሙርን ጸሎትን ይኹነልና። ኩሉ ክብሪ ንኣኻ። ስለ ዝሰማዕካና ተመስገን። ብሽም የሱስ፣ ኣሜን። ክብሪ ንእግዚኣብሔር ይኹን። እግዚኣብሔር ይባረኽኩም። ደሓን ሕደሩ።